ክቡራት ተዓዘብትና ኣብ እረ ፕላትፎርም። ሕጂ ድማ ክልተ ኣጋይሽ ተሳተፍቲ እረ ፕላትፎርም ሲምፖዝዮም 2022 ሒዘ ቀሪበ ኣለኹ። እዘን ኣጋይሽ ነፍሰን ከፋልጣና እየን። ብኣኺ ንጀምር። ርግኣት ሓድሽ ይበሃል። መቐመጠይ ካብ ስዊዘርላንድ እየ መፅየ። ኣደ ክልተ ቆልዑ፣ ኣደ ሰለስተ ቆልዑ፣ በዓልቲ ሓዳር። ኣብዚ ቃልሲ ንሓርነት ካብ ንከባቢ 15 ዓመት ነጢፈ ተቓሊሰ ማለት እዩ። መርሓባ ርግኣት። ኤደን ጸጋይ ይበሃል። ካብ ሕብረት ኣሜሪካ፣ ካብ ግዝኣት ቴክሳስ፣ ከተማ ዳላስ መፅየ። ኣደ ክልተ ቆልዑ፣ በዓልቲ ሓዳር። ኣብዚ ቃልሲ ድማ ካብ 2018 ጀሚረ ማለት እዩ። ኣራይ፣ ጽቡቕ። ብርግኣት ክጅምር እሞ፣ እዚ ንመጀመርያ ግዜ ኢኺ ትሳተፍዮ ዘለኺ ሲምፖዝዮም እረ ፕላትፎርም፣ ከመይ ረኺብክዮ? ብሓፈሻ። ብርግጽ ንመጀመርታ ግዜ ዝሳተፎ ዘለኹ፣ ዝሓለፈ ዓመታት እውን እከታተሎ ነይረ እየ ብማዕዶ ኮይነ። ምናልባት ብደገ ኮንካ ብዙሕ ነገር ይበሃል እዩ ብዛዕባ ኤሪ ፕላትፎርም። ሓደ ካብቲ ወስታይ ከዓኒ ጸለመታት እዩ። ምኽንያቱ እቲ ትሕዝቶ ክንዲ ምሓዝ፣ ምርኣይ መን ኣሎ ኢልካ ስለ ዝዝረብ ብዙሕ ግዜ ምስ ፖለቲካ ናይ ኤርትራ ከምዚ ክውቃዕ ጸኒሑ እዩ። ከምኡ እየ ክዕዘብ ጸኒሐ። ግን ኩሉ ግዜ ኣነ ናተይ ትዕዝብቲ ነይሩኒ። ልዕሊ ኩሉ ግን እቲ ሃገራዊ መንፈስ፣ ሓያል ሃገራዊ መንፈስ ኣብዚ ምጽንሑ ኣዝዩ ደስ ኢሉኒ። ዋላ እውን ብዙሓት ኣርኣስ ማለት ብልሒ ርእየ ኣብዚ ሎማዓንቲ ተሳተፍኩ ማለት እዩ። ስለዚ ኣዝዩ ደስ ኢሉኒ ማለት እዩ። ኤደን ከ? ኣነ ከዓ ከምቲ ርግኣት ሓፍተይ ዝበለቶ፣ እዚ ኤሪ ፕላትፎርም ብማዕዶ ዝዕዘቦን ዝከታተልኩን ዝነበርኩ እየ። ሓደ መዓልቲ ክርእዮ ከዓ ድሌት ነይርኒ። ሎሚ ፍቓድ ኣምላኽ ኮይኑ ኣብዚ ናይ 2022 ክሳተፍ ዕድል ብምርካበይ ብጣዕሚ እየ ዘመስግን። እቲ ኤሪ ፕላትፎርም ዝብል ልክዕ ከምቲ ፕላትፎርም ዝብሎ ማለት እዩ። ኣብርህ፣ ኣሳትፍ፣ ኣሕብር ዝብል እቲ ጭርሕኡ ኣብዚ ብተግባር ርእየ ኣለኹ ማለት እዩ። ስለዚ እቲ ሕብረት ናይ ኤርትራውያን፣ ኤርትራውያን ዝተሳተፍዎ፣ ኤርትራውያን ብፍላይ ከዓ ደቂ ኣንስትዮ ከዓ ሓደ መሰለስ ዝኾና ኣብዚ ኣኼባ እዚ ከም ተሳተፋ ከዓኒ ኣነ ባዕለይ ናይ ዓይኒ ምስክር እየ። እሞ እቲ ዝነበረ ኣኼባ ከዓ ወግዓዊ ዝኾነ፣ ብመደብ እሞ ዝተፈላለዩ ሰባት ከዓኒ ብዕድመ ይኹን ብተመክሮ ይኹን ብትሕዝቶ ከዓ ብሉፅ ዝኾነ ኣሰራርሓ፣ ብጣዕሚ ዝገርም ነገር እዩ። ካብቲ ዝሓሰብክዎ ንላዕሊ ኮይኑ ረኺበ ኣለኹ። ብጣዕሚ ሕጉስቲ እየ። የቐንየልና። ርግኣት፣ እንተ ንኣብነት ኣብዚ ናይ ሲምፖዝዮም፣ ኣብዚ ናይ ክልተ መዓልቲ ሲምፖዝዮም ብዙሕ ወረቓቕቲ፣ ብዙሕ መጽናዕትታት ቀሪቡ እዩ፣ ብዝተፈላለየ ጉዳያት ዝምልከት። ሕጂ ዝያዳ ኣገዳሲ ኮይኑ ዝረኸብክዮ ወይ ዝያዳ ዝመሰጠኪ፣ ዝያዳ ክንዛረበሉ ኣለና፣ ህዝቢ ክፈልጦ ኣለዎ ትብልዮ ካብዘን ወረቓቕቲ እስከ ጥቕስ ጥቕስ እናበልኪ። እወ፣ ዓይነይ ንኢድ ዓይነይ ክገድፍ ዳርጋ ኩሉ፣ እንታይ ሽሙ እዩ ማለት ኣገደስቲ ኣርእስታት እዮም ነይረን። ዓበይቲ ሰፋሕቲ ኣርእስታት እዩ ነይሩ። ልዕሊ ኩሉ ግን ሓደ ሕብረተሰብ እንታይ ዝብል ርድኢት ኣለኒ። ሓደ ሕብረተሰብ መን እዩ ተፈሊጡ ናበይ ይኸይድ እውን ይፈልጥ እዩ። ሕጂ ከም ቀዳምነት ዝሰርዕዋ እታ ኤርትራዊ ልእላውነት፣ ክብሪ ኤርትራዊ ልእላውነት ከመይ ጌርካ ትከላኸል፣ ጸላኢኻ ብግቡእ ምልላይ። ምኽንያቱ ጸላኢ ማለት ጥራይ ውሽጣዊ ኣይኮነን። ናህና ዘይምንቃሕ ጸላኢ ክኸውን ይኽእል እዩ። ልዕሊ ኩሉ ግን ሃገራዊ ረብሓታትካ ምዕቃብ፣ እዚ ከም ኣገዳሲ ክስታይ ረኺበ። እቲ ካልእ ኩሉ ኣብ ውሽጥኻ ዝግበር ቃልሲ ስለ ዝኾነ፣ ከም ኩሉ ሕብረተሰብ ማለት እዩ፣ ንኩሉ ግዜ ቃልሲ ክህልወና እዩ። ኣብ ገለ መድረኽ ዝውዳእ ቃልሲ የለን። ናይ ሓደ ሕብረተሰብ ኩሉ ግዜ ቀጻሊ ቃልሲ ኣሎ። እቲ ቃልሲ ካልእ ኩሉ ግዜ ንምዕባለ እዩ ማለት እዩ። ስለዚ መን ኢኻ ምፍላጥን መን ኢኻ ምፍላጥ ናበይ ትኸይድ ይሕግዘካ ስለ ዝኾነ፣ ኣብዚ መን ምዃኖም ዝፈልጡ ምርካበይ ወይ ድማ እቲ ዛዕባ እቲ ከም ኣገዳሲ ክስታይ መፈላሚ ኣርእስቲ ጌርካ ምዝራብ ንዓይ ደስ ኢሉኒ። ናብ ኤደን ክሰግር፣ ኣብዚ ኣብ ዝሓለፈ ብፍላይ ኣብዚ ድሕሪ ኲናት ወያነ ከም ኣብዚ ኲናት ሕድሕድ ናይ ኢትዮጵያ እንተደኣ ብዙሓት ኤርትራውያን ተደናጊሮም ከም ዝነበሩ ብዛዕባ ሃገሮም፣ ብዛዕባ ተጸልዮም በቲ ናይ ጸላእትና ጎስጓስ። እዚ ሲምፖዝየም እዚ እንታይ መልእኽቲ፣ ነዚ ንምዕራይ እንታይ ተራ ክህልዎ ይኽእል ትብሊ? እዚ ሲምፖዝየም እዚ ከምቲ ኣርእስቱ ዝተዋህቦ እቲ ራእይ ናይ ሓርነት ህዝቢ ኤርትራ፣ ብፍላይ ከዓ ኣብዚ ሕጂ ሲምፖዝየም ሓንቲ ረቑሒት ወይ ከዓ መፀውዒት ዝወፀት ኣብ ቀፅሪ ሃገራውነት ሓድነት ትብል ብጣዕሚ ኣገዳሲት ኮይና ረኺበ ኣለኹ ማለት እዩ። ስለዚ እቲ ኩሉ ግዜ ንደልዮ ንብህጎ ሓድነት፣ ብዘይ ሓድነት ከዓ ወይ ከዓ ብዘይ ውህደት ዋላ ሓንቲ ክትገብር ዘይትኽእለሉ ኣብዚ መድረክ ግን እቲ ዝዓበየ በቃ ናይቲ ሲምፖዝየም ራእይ ኮይኑ እቲ ሃገራዊ ዝኾነ ኤርትራዊ ብሓደ ኮይኑ ብምትእማን ዝሰርሓሉ መድረክ እቲ ጭርሖ እቲ ናይ መጀመርታ መልእኽቲ ማለት እዩ። እቲ vision of transferring እቲ ራእይ ናይቲ ሃገራውነት ዝብል ብጣዕሚ ኣገዳሲ ኮይኑ ረኺበ ኣለኹ ማለት እዩ። ስለዚ እታ መፀውዒታ ከማና ኣብ ቀፅሪ ሃገራውነት ሓድነት ብጣዕሚ ዓባይ ኣርእስቲ እያ ማለት እዩ። ስለዚ ህዝቢ ኤርትራ ቅድሚ ሕጂ ነቲ ዝሓለፎ ኩሉ ዓበይቲ ክስተታት ብሓድነት እዩ በዲህዎ። ሕጂ ከዓ ከምኡ እዩ ዘድልየና ዘሎ። ስለዚ እዚ መድረክ ብሓደ ኮይና ነቲ ንህዝብና ራህዋ ነምፅኣሉ መድረክ ስለ ዝኾነ እዚኣ ዓባይ መልእኽቲ እያ። ኣብታ ናይ ርግኣት ክሰግር፣ ንኣብነት ኣብቲ ሲምፖዝየም ዝነበረ ክትዕን ወራራትን፣ ሃገራዊ ኤርትራውያን ሲ ኣብ ህግደፍ ይኹኑ፣ ኣብ ውሽጢ ኤርትራ ይኹኑ፣ ኣብ ተቃወምቲ ይኹኑ፣ ኣብ ዲያስፖራ ማለተይ፣ ኣረጋጊጾም እዮም ሃገሮም ኣሕሊፎም ከም ዘይህቡ። እዚ ከዓ ንጠቕምና ተስፋ ዝህብ እዩ፣ ኣንፈት ዝህብ እዩ። ሕጂስ እስኺ ብኸመይ ትርእዮ? እዚ ኣብ ጽቡቕ ኢና ዘለና ወይስ ዘስግእ ክሳብ ሕጂ ስግኣት ኣሎ ዶ ትብሊ? ንጽርቲ ይኮነት እታ ሕቶ ማለት ስኒ እቶም ኩሎም ሃገራውያን ሓይልታት ኣብ ዝተፈላለዩ ደንበታት ዘለዉ። ኖ፣ እቶም ንኣብነት ኣብዚ ድሕሪ ኲናት ሓድሕድ ኢትዮጵያ እዚ ዝተነጸረ ሲ ብዙሓት ሲ መርገጺኦም ሲ፣ እቶም ምስ ወያነ ዝተወገኑ ውሑዳት ገዲፍካ ብዙሓት ኤርትራውያን ሕጂ ሓደ ክንኸውን፣ ሓደ ጽላል ክህልወና ኣለዎ ዝብሉስ ድምፅታት ይስማዕ ኣሎ። እዚ ሲ ካብ ምንታይ፣ እንታይ ታሪኻዊ ድሕሪ ባይታ ክህልዎ ይኽእል ነይርዎ ማለት እዩ? ናብ ከምኡ ክወፅ ኤርትራውያን ሲ ሃገሮም ሲ ኣሕሊፎም ኣይህቡን እዮም ዝብል መልእኽቲ ናይ ብሓቂ ይረጋገፅ ኣሎ ድዩ ወይስ ገና? ኦኬ፣ ነፂረ ሃለ ሕጂ። ብርግፅ፣ ምክንያቱ ነዊሕ እንድሕ ተሰሪሕሉ እቲ ኤርትራዊ ሃገራዊ መንነት ንኸዳኽሙ ብዙሕ ተሰሪሕሉ፣ ብዙሕ ወፍሪ ተኻይዱሉ እዩ። ብሚድያ ዘጉስጎስ ይኹን ብጉጅለታት ይኹን ኣብ ውሽጥና ኣብቲ ናህና ውዳቤታት ከይተረፈ፣ ኣብነት ኣነ ሕጂ ኣካል ናይ ኣክል እየ ነይረ። ናይ ህዝቢ መሰረታት ኢልና ኢና ንገልፆ ነርና። ከምዚ ልክዕ ግራስሩት ሙቭመንት ኢልና ኢና ንሓስቦ ነርና። ግን ብተዘዋዋሪ ንሶም ነዊሕ ኢዶም፣ እቶም ፀረ ኤርትራ ህላዊ ሃገር ኤርትራ ዝኾኑ ሓይልታት ካብ ወያነ ጀሚርካ ማለት እዩ፣ ኢዶም ነዊሕ ኢዶም ዘእትውሉ ክስታይ ኮይኑ ፀኒሑ ማለት እዩ። ቅድሚ ሕጂ ዝኸይድ ዝነበረ ከይዲ ብምሉእ እንተ ሃንደበታዊ ስልኳ ድዮም እንተ ንሶም ዘበገስዎ ድዮም ዘይናህና ማለት እዩ። ንሕና ህዝቢ ኤርትራ ዘይቀለሶ፣ ህዝቢ ኤርትራ ዘይበገሶ ጥርናፌታት ኮይኑ እውን ዝፀንሕ እዋናት ኣሎ። ንኣክል ኣነ ሕጂ ከምኡ ኢለ ዝገልፆ ህዝቢ ኤርትራ ዘበገሶ ኣይኮነን። ህዝቢ ኤርትራ ጀስት ተፀንቢርዎ እዩ ነቲ ማዕበል እምበር ቀንዲ ዋናታቱ ከም ፀላእቲ ኤርትራ እዮም በሃሊት እየ። መን እዩ መን እነላለየሉ መድረክ በፂሕና ማለት እዩ። ሕጂ እቲ ብባዕሉ ዝጠማመት ዝነበረ ሃገሩ ዘፍቅር፣ ክብሪ ሃገሩ ኣሕሊፉ ዘይህብ፣ ሃገራዊ ረብሕኡ ዝዕቅብ ተዓቃቢ ማለት እዩ። እሱ ሕጂ ክዳመፅ ጀሚሩ፣ ክራኸብ እውን ጀሚሩ። ኣብ ዝተፈላለየ ደንበታት ፀኒሑ ሕጂ ንሱ ይመፅእ ኣሎ ማለት እዩ። ምክንያቱ እቲ ኩሉ ሻዕ እቲ እንታይ ዝበሃል፣ እዚ ኣብ ሓደ እኽሊ ሰ ሓደ ክስታይ እንድሕር ሃልዩ ኩሉ ሻዕ ገልጠምጠም እዩ ዝፈጥረልካ። ሕጂ ካልእ መድረኽ ክንሰጋገር ተስፋ ንገብር። ስሙዝ ጉዕዞ ቃሲ ቃሲ ምዃኑ ይተርፎን እዩ፣ ግን ዝሓሸ ሃናፂ ዝኾነ መድረኽ። ምክንያቱ ቅድሚ ሕጂ ህውከትን ቁርቁስን ፖላራይዜሽን ኣብ ውሽጢ ሕብረተሰብና ብብሄር ዶ ብሃይማኖት ብገለ ዶ ስለ ዝነበረ፣ እዚ ሃገራዊ ሓይሊ ምጥርናፉ ወይ ብሓንሳእ ክመፅእ ምድላይ ናብቲ ንደልዮ መድረኽ ናይ ዲሞክራሲ ንበሎ፣ ናይ ቅዋማዊት ኤርትራ ንበሎ፣ ናብኡ ከሰጋግረና ይኽእል ይብል። ምክንያቱ እቲ ሓይሊ ይእከብ ኣሎ፣ ሕጂ እቲ ዓቕምታትና ይእከብ ኣሎ። ክንዲ ካብ ፍርሒ ካብ ምጉዝዛይ ወፂኡ ሰብ ኣይኮነን እቲ ዘድልየካ፣ እቲ ሓሳብ እዩ ዘድልየካ። እቲ ሓሳብ ሓያል ሓሳብ እዩ፣ ፀኒሑ እዩ። ሕጂ ከምዚ ተደጎለ ሓዊ ኮይኑ ፀኒሑ ቦሎኽ ኢሉ ወፂኡ ማለት እዩ። እዚ ብጣዕሚ ይሕብነኒ እዩ። ኤርትራዊ ኩሉ ግዜ ሃገራዊ ክስታዩ ዘይዋገ ምዃኑ ሓደ ክልተ እቶም ውሑዳት ገዲፍካ ማለት እዩ። ውሑዳት ከዓ ሳን ርድኢት ክኾኑ ይኽእሉ፣ ካልእ ምኽንያታት ክህልዎም ይኽእል፣ ረብሓታት ክኸውን ይኽእል። እዚ ከዓ ኣብ ታሪኽና ነይሩ እዩ። ቅድሚ ሕጂ እውን ሓድሽ ነገር ኣይኮነን ንዓና ንኤርትራውያን። ኤደን ከዓ ተስተውቲ ዲኺ በዚ መጻኢ በዚ ንኸዶ ዘለና ንመጻኢት ኤርትራስ ተስተውቲ ዲኺ ዘለኺ ወይስ ገና ኣብ ምጥርጣር? ኣዎ፣ ብጣዕሚ ተስፈውቲ እየ። ሓደ ሓደ ነገራት ክመጽእ ከሎስ ምኽንያት ኣለዎ እየ ዝብል ማለት እዩ። ስለዚ ብሓንሳእ ሓቢርና ከም ደቂ ሃገር ክንከይድ ከለና ሲ ኣብ ሓደ መስመር ዘለና ኮይኑ ይስምዓና ነይሩ እዩ። ግን እዚ ዝመጸ ውግእ በቃ ብዙሕ ነገራት ኣርእዩና ኣለዎ ማለት እዩ። ስለዚ ንኹሉ ንዓና ብውሽጢ ነቲ ብደገ ዘሎ እውን መልእኽቲ ሰዲዱ ኣሎ እየ ዝብል ዘለኹ። ስለዚ ከም ሓንቲ ኤርትራዊት ኣነ ኣብቲ መድረኽ ናይ ኤርትራ ሕጂ ንጹር ዝኾነ መሃኒ ትስፉው ዝኾነ ራእይን ዓላማን ከም ዘለና ዘርኢ እዩ ማለት እዩ። ስለዚ ተስፋ ኣለና፣ ንሕና ከዓ ክንዕወት ኢና። ኦኬ፣ ሕቶታይ ኣብዚ ተወዲኡ ኣሎ፣ ግን ቅድሚ ምውዳእና ሲ በዚ ኣጋጣሚ ብመገዲ ኤረ ፕላትፎርም ሓንቲ ንህዝቢ ኤርትራ መልእኽቲ ወይ ላበዋ እንተለክን ስበት ርግኣት። ንህዝቢ ኤርትራ ለበዋ ምሃብ ክብድ ይብል እዩ። ምክንያቱ ህዝብና ለባም መስተውዓሊ ስለ ዝኾነ ኩሉ ግዜ ሓንሳብ ሓንሳብ ነብስና እውን ነታልላ ኢና። ከምዚ ተቃለስቲ ኢና ክንብል ከለና ምናልባት ልዕሊ ሰብና ዝፈለጥና ክመስል ይኽእል እዩ። ኖ፣ ህዝብና ለባም ህዝቢ እዩ። እቲ ልበኑ ከዓ ብከምዚ ክቕፅሉ ክኽእል ኣለዎ። ብፍላይ ንሓድነቱ ቅድሚ ምቋም ሃገርነት ዝነበረ ናይ ሓቢርካ ምንባር ስኒቱ ነዚ ዝሰብር ሓይሊ፣ ነዚ ዝፀባእ ሓይሊ ኩሉ ግዜ ብሓቢሩ ደው ኢሉ ክብድሆ ተስፋ እዩ። ብኸምኡ ክቕፅሎ ምዃኑ ርግፀኛ እየ። እቲ ካልእ ቃልሲ ውሽጥና ዘሎ ቃልሲ ከዓኒ ግድን እዩ። ከም ኩሉ ሕብረተሰብ ዋላ እዘን ማዕቢለን ዘለዋ ሃገራት ኣብ ገለ መድረኽ ናይ ምልኪ ክስታያት ይረአ። ንሕና ክንነቅሕ ኣለና ከም ሕብረተሰብ፣ ነቂሕና ክንተኽሎም ዘለና ነገራት ኣሎ። ናብቲ ዝሓሸ መድረኽ ናይ ምዕባለ፣ ምዕባለ ናይ ፖለቲካ፣ ምዕባለ ናይ ሶሻል ኣፌርስ፣ ከምኡ እውን ናይ ቁጠባ ወዘተ። እዚ ከዓኒ ንዓና ውሽጣዊ ቃልሲ ስለ ዝኾነ እንከላይ ነብስና ስለ ንቃለሳ ነብሲ ወከፍ ዜጋ ነብሱ ናይ ምቅላስ ሓላፍነት ኣለዎ። እዚ ከዓኒ ናብቲ ዝሓሸ መድረኽ ከሰጋግረና እዩ። ነብስና ተቃሊስና ነቂሕና ብዛዕባ ሃገርና ምስ ንሓስብ ናብ ዝሓሸ መድረኽ ከሰጋግረና እዩ ኢለ እኣምን። ስለዚ እዚኣ ነብሲ ወከፍ ኤርትራዊ ከም ዕዮና ጌርና ክንሪኣ ይላቦ ማለት እዩ። ተቐኒና። ኤደን ከ? ኣነ ከዓ ንህዝቢ ኤርትራ ከመሓላልፎ ዝደሊ መልእኽቲ እንድሕር ሃልዩ፣ ህዝቢ ኤርትራ ናይ ብሓቂ ጽኑዕ ህዝቢ እዩ። ብዝኾነ ይኹን መድረኻት ሓሊፉ ህዝቡን ሃገሩን ሓድነቱን ዓቂቡ ዝኸይድ ህዝቢ እዩ። ኣብዚ ሓፂር ግዜ ከዓ ኣርእይዎ እዩ ማለት እዩ። ዝኾነ ይኹን ጸልማት ይኹን ሽግር ይኹን ጸበባ ይኹን ከይበደሆ ብሓድነቱ ዘረጋገጸ ህዝቢ ሕጂ እውን ከምኡ ከም ዘሎ ከዓ ይኣምን ማለት እዩ። ስለዚ ንሕና ኣብ ደገ ዘለና ከዓ ህዝብና ከም ዘይረሳዕና፣ ብዛዕባ ህዝብና ኩሉ ግዜ ንሓስብ ምዃንና፣ ናይ ህዝብና ድሕንነት፣ ናይ ህዝብና ራህዋ ከዓ ንጸምእ ምዃንና፣ ሕጂ እውን ንዓና ከዓ ዓብዪ ዝተኸፈተ መድረኽ ስለ ዘለና ኣጆኻ ህዝብና ክወግሕ እዩ። ብሓንሳእ ኣለና፣ ኣብ ደገን ኣብ ውሽጥን ኮይና እቲ ለውጢ ክመጽእ ምዃኑ ዓብዪ እምነት ኣለና እሞኒ ስጋዕ ሕጂ ብተኣማንነት፣ ብተወፋይነት፣ ብሓድነት፣ ብፍላይ ከዓ ምክልኻል ኤርትራ ከዓኒ እቲ ዝገብሮ ዘሎ ሓለዋ ሃገር ከዓኒ ዓብዪ ግደ ስለ ዘለዎ ኣጆኹም ጽንዑ በርትዑ ንብለኩም ኣለና። ንሕና ከዓ ኣብ ጎንኹም ኣለና፣ ምሳኹም ኣለና። ስለዚ ብሓንሳእ ኮይና ብደገን ብውሽጥን ኮይና ሃገርና ልዕላውነታ ተኸቢሩ ህዝብና ከዓኒ ብሓቂ ሃገሩ ወኒኑ ዝነብረሉ መድረኽ ኣብ ቀረባ እዩ ዘሎ። ስለዚ ንፈጣሪ ነመስግን፣ ንስውኣትና ከዓኒ ዝኽሪ፣ እግዚኣብሔር ከዓ ፈጣሪ ከዓ ንሃገርና ይባርኽ ንብል። እዚ መጨረሻ። የቐንየልና። ክቡራት ተዓዘብትና፣ ብሽምኩም ንርግኣትን ኤደንን የቐንየልና ይብለን። ክሳብ ኣብ ካሊእ ርክብ ንራኸብ። የቐንየልና ንስኹም። የቐንየልና። የቐንየልና። Thank you.